ቺፍ ኩሉ ገለ ከምዚ ገይሩ ሒዙሲ ነይሩ። ካብቶም ለኽባጣት ሓሰውቲ ይብለካ ኣለኹ ኣነ። ኣለዉ ለኽባጣት፣ ክልተ ሰለስተ ኮንካ ሓሰውቲ። ፈኺሳ እዚኣሲ። እታ ፖርሽ። እታ ፖርሽ ፈኺሳ። ኣንታ ውሽጢ ይነበር። ገለ እያ። ሓሪቐ በቃ ንኻ ከምዚ፣ በቃ ክገባገቡ እኮ ኣይደልን። ፈኺሳ እኮ ይብለካ ኣለኹ። ኣንታ ኸ ኣመዚንካ ኢኻ። ደሓን ክሪኤና ስራሕኻ በልና፣ መቸም ተረኣኻ ስራሕኻ ትዝከር ጸርፊ በዚሑ። ሕጂ እንታይ ይኽለካ? ብጣዕሚ ከምታ ገዛ ዓዲ እቲ ጥበብ ብጣዕሚ እዮም ዘሐጉሱኻ። ይጓየዩ። ኣምላኽ ጥዕና ሃበና። ጽቡቕ፣ ኣምላኽ ሓግዝካ። ኣሜን፣ ጽቡቕ። ኣሜን። ጽቡቕ፣ ወዲ ሱዳን ሓወይ። እና ካብ ኣርት ወጻኢ ኸ እንታይ ሞያ ኣለካ ማለት? ናተይ ትብሎ ሞያ ኣለካ? ሞያ ናተይ ደኣ፣ እቲ ቀዳማይ ናተይ ሞያ ከምዚ ፋጉሮ እዩ። ኣዎ። ፋጉሮ ሰርሕ ገለ እንታይ ገለ ነይረ፣ ኣጋጣሚ ከምዚ ዝበልኩ እንታይ ገለ፣ እዚ ቡምባ ኤድ እንታይ ገለ፣ ኣብዚ ዓዲ ባሕኤላይ ዝበሃል ዓዲ ኣሎ፣ በዚ በዓል ዓዲ በጊዖ። ኣብኡ እዚ ዓይነይ ገለ እንታይ ገለ ከምዚ ክስታይ ምስ ሃረመኒ፣ ቡምባ ምስ ሃረምኩ፣ ሕጂ እዚኣ ገለ እንታይ ገለ፣ እዚ ክልቲኤን ገለ እንታይ ገለ ተሃሪመን፣ ፍርቁ ትስክጆ ወጺኡ፣ ፍርቁ ኸኣ ሓደ። ስጋ ክልተ፣ ዘረባ ሰለስተ፣ መትርኣስ ኣርባዕተ፣ እዚ ከይትጥቀሙ። እ? ጠቀሙ? ኣብ ወይ ወድሓኒ። ኣብ ሆስፒታል ከለኻ። ወይ ወድሓኒ ሚድያ። ሕሰቦ። ሕጂ እዚኣ ተሃሪምካ ዘለኻ እንድሕር ሓይኽካ ይፍታሕ። ሓቂ? ማስቲካ። ስጋኻ። ኣነ ካልእ መስለኒ። እሞ ዋላ እንዶ ስጋ ጥዑም እዩ። ኣብ ገዛና ሽሮ ሓደ ግዜ እኳ መውቃት እኳ ጥዑም እዩ። ኣብ ገዛና ሽሮ ንብላዕ፣ ኣብቲ ስጋ ንበልዕ ንኸውን። ርካሽ ኮነ፣ ናይ ስዑድያ፣ ሓደ መጽእ፣ ሓደ ዘርካ፣ ሓደ ድሕሪ ተወጊእካ ትኸብር ኢኻ። ድሓር እንታይ ይብለኒ? ኩሉ ዝተወዲኡ፣ ሓይኸሉ፣ ፈትዮ፣ ቃንዛ ከምዚ የለ። ዓር እንታይ ይብለኒ? ወረቐት ጽሒፉ፣ ስምዓኒ፣ ስራሕካ እንታይ ኢልኒ? እንዳ ፋጉሮ ይሰርሕ ኢልኒ። ፋጉሮ ኢኻ ትሰርሕ ኢልኒ፣ እወ፣ ፋጉሮ ይሰርሕ። ብል፣ ፋጉሮ ኢኻ ይሰርሕ። ዳ? እሞ ሃንግ ክገብር፣ ከምዛ ኣብ ዓዲ ሃንግ ይገብሩና ኣለዉ። ሃንግ ክገብር፣ ምሳይ ናይ እንጀራ ኣይትብላዓኒ ገለ እዩ። ከም እንዳ ጀርመን እዩ ተማሂረ፣ እዞም ጀርመናዊ እንዳ ዋግነር ዝበሃል እንዳ ገለ። ዋግነር። ኣብኡ ኢና ክሳይ ስራሕ ሓሙስ። ኣይዋ። ድሓር፣ በዓል ኣወል ስዒድ። ኣወል ስዒድ። ኣወል ስዒድ፣ ዓርከይ እዩ፣ ጥራዝ መጥረዚ ኢና። ብምሉኦም ማለት እዩ፣ በዓል ኣወል ስዒድ። ደይሰርሕ ምሳና። ደይሰርሕ እዚኣ ኮይላ እኮ እያ። ረሃጽ ይብላ፣ እዚኣ ምሳና ደይሰርሕ። ኣና ኣይፈትዎን። እዚ ኣጽኒዕኻ ከምዚ ክትገብር፣ ኣክሽን ኣሎ፣ ፓፕሌሽን ኣለኻ። ገለ ኣነ ኣይፈትዎን። እብሎም እየ፣ ድሓር ካብዚኣ ኸኣ እንጀራ ክትኮነኒ ኢለ መቸም ኣትየ። ድሓር ዝኣተዋ ዓይኒ ሓቢጡ። ፓርኪንግ ከዓ ጅምረ ሽዑ። ፓርኪንግ እዚ ወደ ቀኝ ወደ ግራ ትባል። ፓርኪንግ። ኣብ ናይ መሓል ኣትየሞ። ፓርኪንግ ወደ ቀኝ፣ ወደ ግራ፣ ወደ እዚ እናበልኩ ነዚ መካይን፣ ሕጂ እንታይ ይገብሩ? ላጌቶ፣ ዝሃበኒ ባድላ እያ። ካባይ ትልብን ባድላ፣ ባድላ ገለ ገለ ክስተት ገብር። ሕጂ እዞም ኣብዚ ዘለዉ ናይ ፓርኪንግ ኣብዚ ዓዲ መንግስቲ ይሰየሩ። ኣደራጅዎም። የደራጅዎም። እዋ። መጀመርታ ዝመፀና ቅድሚ 4 ዓመት ገለ ይበሃል። ጠሪፉ እዋ። ከይሰርቁ ሃንጊ ከይገብሩ ተባሂሉ፣ ንዖም ሰጊሮም፣ የልፉ ቀሺ፣ ወዲ ቀሺ እዮም። በቃ ከምዚ ጥምቀቶም ዝተሓፀቡ ተሓፂቦም ይፈልጡ። ብርስሓት እዮም ረጒዶም፣ ሸበጥ ገይሮም እዮም ፓርኪንግ ዝገብሩ። ኣነ ግን ተባላ ምስ በልኩ፣ ዓስከር መፅአ፣ ደፋር እየ። ኣምሓርኛ ኸዓ ናይ ደርጊ ቃል እውን ተሻዒ፣ ታዕሳይ ክፍሊ መሃር እየ ነይረ። ተማሂረ እየ፣ ወዲ ግን ኣብኡ ከለኹ፣ ባድላ ኸዓ እየ። ሓንቲ ፀዊዓት። ና፣ ኣባቱ። ሕዚ ኣባቱ። መፅእ፣ ያዝ መኪና ይሕዝ። ኣበይ እዩ? ኣብ ፒያሳ። ኦኬ፣ ፒያሳ። መፅእ፣ ኣንተ፣ ከየት ነው የመጣኸው? ኢለኒ። ኣይ፣ እኔ ከአስመራ ነው። ኣስመራ? ኣስመራ። ኣስመራ ልጅ? ወይኔ፣ ኣባቴ እኮ እዛ ላይ ነበረው። ኣንተ ከነ በስ ወዲኦም መዓት ነው። ኣንተ በዓል መዓት ነው። መኪና ወርቃን ገለ ካቴና ከምዚኣ ተባዕጫ ትኸይድ። ብራንች ተቐበስ እዩ። ጨንኻ እግሩፍ። ኣብ ማኪና ኮይና? ኣብ ማኪና ወሪዳ ኣለና። ኣስመራ ምስ ኳስ፣ ወይኔ፣ ወይኔ። ታዲያ ስራ ሌላ የለም እንዴ? ከነዚ ካብ መዓስ ከምዚኣ ዓይነት ኣነ ሕጂ ኩሉ ግዜ ወላ ኣይረስዓን እዛ መግለጺ እዚኣ። ካቢላ ዓርከይ፣ ካቢላ ዝሃበኒ ሞባይል ነይራ፣ ኪሎ ሽኮር ተገዚኣ ምስ መቐሽ ዝበሃል። ከምዚኣ ንእሽተይ እያ፣ ከምዚ ናይ ጃክሰን ስታይል ዘለታ። እስቲ በስልክ ስጠይ እስኪ ንቀያየር ኢላትኒ። ኣይ፣ ተሕፍረካ መዓት እያ እዚኣስ። ኣብዚኣ፣ እታ እስኪ፣ ኣብዚኣ እስኪ ነዚኣ ገይረ። ገይረ፣ እንዴ! ኢላትኒ። ይቺ ምንድን ናት? ትፍረት ሞባይል፣ ሞባይል እያ ገይረ እያ። ኣታ፣ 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 ከዛ ይሄን ቦታ ነበር። በዚህ ትግራይ ህንጻ የሚባል ቦታ እዛ ነው የነበርኩኝ እንዴ። 500። 500 ግዜ ትኸፍል። 500 ብር። ኦ፣ 5000። ኣብቲ መጠን 5000? 500። ኦኬ። እዚኣ ሓንሳብ ኢላትኒ። ዋ። ፕሮሚስ ሓሙስ ሰዓት 10፣ 4 ሰዓት፣ ሰዓት 10 ቁጽሪ ኣሎ። ድሕሪ ነገር ክመጻኒ፣ ኧረ ተባሂልና፣ እዛ ናይ ላጌቶ ባላ፣ ጻራ ሽራ ሽራ ጽቡቕ መዓልቲ ክብደካ እያ መጺኣ፣ ግጥም ኣቢላ። ኣንተ ኻባና፣ ኻባ ካብ ደንታ ኻራን፣ ኸለተ ስለ ይወጥዎ። ላጌቶ ቀሪቡ እንደ፣ ኻባ ካብ ደንታ ጓይ ነገር ኣነ፣ እግዚኣብሔር እየን። ድሓር ካእ ንዕላል ንኾና ሓሙስ ኣብታ ቦታ ኮፍ ኢላ እዚኣ ከለኹ ቅድሚ ሓሙስ እዩ። እታ ዝኸድላ መዓልቲ። እዋ። እዚኣ ገይሮም ሓኒቖም፣ ኣንተ እናት። መን ዝሓንቀካ ዘሎ? እሶም እቶም ጋር እሶም ዝነበሩ ነበር። እዋ። ኬት ኣባት ይመጣ? ኣንተ ትርኢ? ሌባ! ሽዑ፣ እዚ ናይ ኤርትራ ናይ ኢትዮጵያ ዕርቂ ነበረ። እዋ። ኣንተ ትግሬ ገይሩ፣ ኣነ የመቀለ ትግሬ ነኝ። በርከ እዋ። ትግራዋይ ድሕር ኮይንካ ፈርሖም እዮም። እዋ። እኔ የመቀለ ትግሬ ሓላሊኹም 15 ሰባት ሒዞምኒ። እዋ። ናብ ሓደ ቤት ጽሕፈት ከድኩ። ብዛዕባ እቲ ናይቲ ሞያ እየ ክገልጸልኪ ደልየ፣ እዋ፣ ከይደ ሓፍተይ። እዋ። እዋ። እቱ ብል ምን ያደረገ ነው? ሓላፊ ኮንትሮል። ሰው ሲያስፈቅድ እኛ ወረቀት አለን ነው፣ ተዘራጅ ስለሌለም ነው። ይሄ ከየት የመጣው? ይሄ ሌባ፣ ኣተ ማስራ አለኝ። ሓንቲ ከምዚ ሓወይ ክኸውን። እዋ። ኣታ ንሓደ ኩላሰ 100 ቅርሺ ኮይኑና በቃ፣ ዓድኻ ንፈልጦ ኢና፣ ከምዚ ኢና፣ በቃ፣ በቃ፣ ምን እናደረገ፣ በቃ፣ ጠፋ፣ በቃ፣ ታዲያ ምን ነስራ? እኔ በቃ፣ ምን ዘረባ? ኣጋጣሚ እንደዚህ ሆነ፣ ተገኘ። ሽዑ እዚ በዓል መቐረት፣ ወዲ መቐረት፣ ድሕሪና ዝሓዝና እዚ በዓል ኣድያም ገለ ስራሕና ገለ፣ ድሕሪ ስራሕ ምክንያት ገለ ቆሉ፣ እዋ። ተረጋጊኤ ገለ ተገዳሓም ኮይነ፣ በዓል ኣድያም ብሩኻት እዮም። እዋ። በዓል ዓወት፣ በዓል ኤማ፣ ገለ ብጣዕሚ፣ በዓል ወዲ ኤማ፣ ብሩኻት እዮም ይብላዕ ገለ ኢሎም፣ መቸም ኣብኣ ንእሽተይ ስራሕ ሰሪሐ። ሕጂ እንታይ ክጠርካ፣ እቶም ዝበልና፣ ሂዱ፣ ሂዱ፣ ኣሳያ ኣሎ፣ ኣንተ ውሻ። ዘባ ትብለኒ። እቲ ሓላፊ? እቲ ሓላፊ ዘሎ። ኣዎ። ኪድ ምስ በለስ፣ እንታይ ብለኒ? ሓወይ፣ ትግርኛ ገይርካ? እንተ ሓወይ ማለት? ኣሓ፣ ትግራይ። ትግራዋይ ጸኒሑ። ሓላፊ፣ ወዲ ዓዲግራት። ሌላ ከማን፣ ማንታ ዘርጋ ከንተ ከንተ ሓወይ፣ ሓወይ፣ ሓወይ። ክንደይ ክትነፍር? ክንደይ መዓልቲ ጌርካ ከመይ ክትመጽእ? ሓሙሽተ መዓልቲ። ኣብ ሓሙሽተ መዓልቲ ከኣ ክንደይ ከኣቱ? እንደገና ዋ፣ ካብዚ ናይ ወርሒ ገንዘብ ንስኻ ኣኪብካ እዩ። ኣኪበ እንዳበለ ግዜ ውሽጥ ምዃን ትብሎ እዩ። እንታይ ብሎ ሽዑ? ሕጂ ግን እግዚኣብሔር ክትኸውን እዩ። 1500። ዘይምስኣ። እዋ። 1500 እዚ በብቕርሺ ሸራሪፍካስ ክንደይ ዓመት ከብልዓ? እዋ። ከይደ ኣብ መንገዲ ከኣስ ሞባይል ክትምጣለይ ትቆጸራ ኣሎ። ጸሓይቱ ክሊኒ እዚኣ እቲ ጃኬት ገለ ገይሩ ቆቢዕ ገይሩ፣ "ኣልማዝየ፣ ኣልማዝየ" ትብለኒ። ኳሊቲ ክዳውንቲ ኣይኮነን። እወ። ሂድና እዚ ሌባ። ሃንግና በቀድሞ ሃንጋል እንዴ እና ሲንገላት። እወ። ሃንጋል እና ኣልማዝየ እኮ እንደዚህ ኣስመራ ልጅ፣ እናቴ ኣስመራ ልጅ የለም፣ ጀልባ እኮ ሌላ። ሕጂ እኮ ይሄ ነው ሰይድ ብሎ። እወ። ወይኔ፣ ሚካ አይደለም እንዴ? አዎ፣ ሚካ፣ ኣምኪ ኸውን። ብድሕሪ ክሳደይ ረጊጾም ለሚነኒ ኣትዮም ኢያ። ለሚነኒ ኣለ ከምዚ፣ በቃ ዋላ እዚ ተሕቢጦም ንምንታይ ትኩና ሸቃ መሲሉ። ማነችሁ? እናታችሁ ቆሹ፣ ኣይዞ። በለ ብላ፣ ኣምጣ ቢላ፣ ሻቐሽን ሞባይል ከኣ ክንክል ከም ሳምሰንግ። ኸይፈ፣ ሙዚቃ፣ 9 ዓመት ቋንቋ ግን ሙዚቃ እያ። በቃ ኣሜሪካ ከም ዝኣትኩ ስምዒ። ሓደ፣ እንታይ ትብል? እንታይ ብላዕኻ? የት ነው ቤታችሁ ብለሽ? ቤት ኣይነግርም። ኣልተሓዛዝም። ዋ። ገዛውቲ ከድና ኣለኻ። ዋ። ከምዚ ናይ ንግደት መዓልቲ፣ መዓልቲ ፋስ ኣውጣ ከይድ ዓዲ። ኣይኣምን። ስለዚ ዋ። ብኸምዚ እቲ ይፈግሮ ክስታይ ገለ ገይረ ዋ። ማለት እዩ። ዋ። እታ ሞያ ይስታይ ነይራ። ኦኬ፣ ቢላ፣ ጽቡቕ። ኦኬ፣ ናብ ኣስመራ ኸዓ ክመልሰካ ማለት እዩ። ኣብ ኣስመራ ማለት እዩ፣ ዌስት ኤንድ ክለብ ከም ጋርድ ኮይንካ ትሰርሕ ነይርካ። ማለት ዘጋጠመካ ብድሆታት ከ ኣሎ ዶ? ጋርድ ኮይንካ ክትሰርሕ ማለት ከምዚ ቀሊል ነገር ኣይኮነን። ንሕና ንፈልጦ ኢና። ብዙሓት ካብኡ ወፂኦም ሰኽራማት ገለ መለ ብዙሕ እዩ ዘጋጥመካ ማለት እዩ። ሕጂ ንዓኻ ካብቲ ዝኾነ ነገር ዘጋጠመካስ ኣሎ እስከ? እዋ፣ ዘጋጠመካ ኣሎ፣ ዝኸሰርካሉ ግዜ ኣሎ፣ ዝኸሰርካሉ ኣሎ። ዝኸሰርናሉ ከምዚ ገሊኤን ከምታ ገለ ኣለክን ምሽ ንዓና ዝፈልጠና ከምታ ገለ ኣለዋ፣ እዘን ደገ ዝወጻ ገለ ዋል ምሽ ኣለዋ። ሕጂ እስኪ እንታይ ገብራ መሲልኪ? ሓንቲ ቆልዓ ሽማ ብዘየገድስ ሓንቲ ክልተ ቆልዓ ንሓደ ጻዕዳ ሒዛ ትመጽእ ኣብኡ ጸዊዓትኒ፣ ዊስኪ ወሪዱ፣ ዳርጋ እታ ዊስኪ ሳብ ብዙሕ ከይሰትየ፣ ንሱ ከምዚኣ ኢሉ ድማ ከዓ ከምታ ገለ ወዲእዋ እታ ዊስኪ ማለት እዩ። ኦኬ፣ ጽቡቕ። ደሓር እውን ከምዚ ኣብ መነባብሮኻ ክሕግዙኻ ኢሎም ስነ ጥበባውያን ከም በዓል ቆርጫጭ፣ ፌበን ጸጋይ፣ ጣኒቆ፣ ካልኦት እውን ነይሮም። ክለብ ኣዳልዮምልካ ነይሮም። ዮ። ሕጂ ኣብቲ ክለብ ባዕሎም ዘዳልውዎ፣ ንሶም ንኽኣትዉስ ተኽፍሎም ነይርካ። እስከ ብዛዕባኡ ኸዓ ገለ በለና። ክስታይ፣ ምሽ ኣለኪ፣ ከምዚ ኣነ ነዞም ስነ ጥበባውያንስ ኩሉ ግዜ ምስ ሓገዙኒ እዮም ምሳኻ። ኣብቲ ናይት ክለብ ድዮም መደብ ኣዳልዮምልካ? ከምዚ ናይት ክለብ ገለ ገይሮም። ናይት ክለብ፣ ኦኬ። መእተዊ 200 ነይሩ። ኩሎም ደረፍቲ እዋ። ተዋሂዶም? እዋ፣ ተዋሂዶም ሲ፣ እስከ ሓንቲ ናይት እስኪ ብጥርሑ ንስሓሉ ተባሂሉ። መን መን እዮም እዚኦም? ቆርጫጭ ነይሩ፣ ጣኒቆ ነይሩ፣ ፌበን ጸጋይ፣ ፍረ ሰላም፣ ቶማስ ኣልኣዛር፣ ብዙሓት እዮም። መሳኪን ከምታ ገዛ ሓጊዞም እዮም። ኦኬ። ሕጂ፣ ኣነ ዋላ እሲ ንዓይ ደሕመኒ ዝብል ኣሎ። ካብ ምሽክል ተረጋመኛ፣ ኣነ ረቡዕ ተወልደ ዓርቢ እንደ ተጠሚቐ። ሕጂ ንቆርጫት ከምታ ገለ እንዳኣተወ ከሎ እንዳሓገዘኒ ኮነ ማለት እዩ። ንቆርጫት ምስ ሄለን እዮም ዝኣትዉ ነይሮም። በዓልቲ ቤት ማለት እዩ። ሄለን በዓልቲ ቤት። እዋ። ነቶም ጋርድ ከይክፈልኩም ከይትእትዎም። እንዳሰርሐ። እንዳሓገዘኒ እዚ በዓል ምስኪን እዩ። ኣብቲ በዓል እዋ። ዝተዳለወ። ኣብቲ በዓል ዝተዳለወ እዚ ብነፃ ይደርፈሊ ኣሎ። ኣብ ዳዕዋ ብጣዕሚ። 400 ከፊል ማለት እዩ። ዝያዳ ባዕላ ግጥሚ ዘይብላ፣ ዜማ ዘይብላ እምበር ደርፊ ደርፊ እያ። እዋ። መቆጫ ከቢራ ኣትዩ? እ? በቃ ከፊል ኣትዩ። ናይ ብሓቂ ኣነ በዓል ቆጫ ገዛ፣ በዓል ሄለን፣ እዚ በዓል ቶማስ ማለት እዚ ዳርጋ መብዛሕትኦም፣ ዋላ እቲ ናይ ጥምቀት ጋር ናይ ግርማ ማለት ስነ ጥበባዊ ብጣዕሚ እዮም ሓጊዞም ነይሮም። ብጣዕሚ፣ ብጣዕሚ በዓል ሒራ ኢኻ ትብል። እዋ። ናብቲ ደኣ ክስተይ ገለ ኮይና ኣብ ጥምቀትካ? ኣብ ጥምቀት ናይ ጥምቀትካ ጓል ዳርጋ ፌስቲቫል ከም ዝነበረ ዛንታ ኣላትኒ። እዋ፣ ብጣዕሚ። እዋ። ሕጂ ጽቡቕ እዩ ሱዳን። ሓደ ሓፈሻዊ እቲ ምስቶም ስነ ጥበባውያን ነበረ ርክብሲ ዝያዳ እስኻ እውን ኣካሎም ኮይንካሲ እቲ ጸወታ፣ እቲ ማሕበራዊ ህይወትሲ ይጎልሕ ነይሩ። ኣነ እውን ቀጻሊ እቲ ወረኻስ ነይሩኒ። ሕጂ ጽቡቕ እዩ። ኣካል ስነ ጥበብ እንድዩ። ንገዛእ ርእሱ ሕጂ ሓንቲ ነይራ ማዘርካ ከም ዝበልካኒ ውዒት እያ። ካብአን ብብሉቱዝ ከም ዝበሎ ስጋ። ሕጂ ማዘርካ ውዒት እያ። እስኻ ውዑይ ኢኻ። ክልተ ውዑያት ሕጂ ሓንሳ ሓንሳ ሲ ክልተ ዓይነት ማግኔት ሲ ዳፋፋ ኢሉ ገለ ኣብ ትጋራጮ ዶ ምስ ማዘር? ማዘረይ፣ እንታይ ኣሎ መሲልካ? ሓደ ግዜ ኣነ፣ ወዲ ሃለቃ ክዛረብ ማለት እዩ። መርሃዊ ዶ? መርሃዊ ወዲ ሃለቃ እንድዒ ማለት እዚ፣ ዳርጋ ክልተ ዕጽፊ ናትና እዩ፣ ጥዑም ሰብ እዩ። ለዋህ ወዲ ኣለ እዩ። ወዲ ኣለ 37 ጅግና እዩ። ናይ ብሓቂ ሰብኣይ እዩ። ዋላ በቲ በኽራር ሰብኣይ እዩ። በቲ ኸዓ ኣብ ቅድሚ 37 እዮም ገጠር። በቲ ኸዓ እታ ምኽብራ ላትና ኮይና እምበር ናይ ብሓቂ ሰብኣይ እዩ ወዲ ሃለቃ ገጠር። እሳ ባህርያ። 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 ሕጂ፣ ደፋር ኢኻ። ማዕጣት በታ። ማዕሱ ማስ ገለ መገዲ ዝገጥሙና ቀደም እዩ። እንዳኸዱ ከለዉ ማዘር እዩ ረኺባቶ። ዘረባ ዝመፀኒ እዩ። እዋ። እስ ማማ ሓሪቲ ንመርሃዊ ድያ ረኺባቶ? እዋ፣ ንመርሃዊ ረኺባቶ። ማማ ሓሪቲ። እዋ። ኣቤት። ኣበይ ደኣ ጸኒሕካ ኢላ። ኣይ፣ እዞም ቆልዑት ቴፕ ተበላሽያቶም ሲ፣ ቴፕ ክገዝኣሎም ከይደ ጸኒሐ ኢላ። ንድጋም ደኣ ኮና ብሓቂ ተገይተ እየ እምበር። ሕጂ፣ ሰለስተ ቴፕ ሞታ ኢና እሞ ክትገብረልክን እያ፣ ገለ፣ ነዚ ሓንቲ እኳ ደርቢና ኢና፣ ገለ ማለት እዩ። ስምዓ። እስኽና ኣለኹ። ወዲ ሱዳን ኣሎ። ሳልሰይቲ እንታ ቴፕሲ ኣይትጋራጭ፣ ሰለስተ ኾንኩ በዓል ገዛ፣ ካብ ገዛ ኾንካ ትጸበብ። እስኻ እታ ተካል ቁም ዘሊ። እቲ ባገራይ ክራር ዝሃርም፣ ፈልጥና ክትዓርቅ ኸይና። ሱኒ ከምዚ ኢላ፣ ሰዓት ሞይታ። ብድሕሪኡ፣ ፋዘረይ፣ መንግስቲ ሰማያት ተዋርሶ እንታ ገለ፣ ፋዘረይ ከዓ ይመጽእ ማለት እዩ። ምስ ሞተ ገለ ኣብኡ መጽእ ሰብ። ዝሑል እዮም ነይሮም ሰብ? ፋዘረይ ደሓን እዩ፣ ናይ ርእሲ 12 ክፍሊ ተወሊዱ፣ ዝሑል እዩ ፋዘረይ ደሓን እዩ። ሕጂ በዚ ኮፍ ኢሉስ፣ በዚ ኮፍ ኢላ ማዘረይ፣ ኣጅማ ኣኪባስ ትዕልል። ኣነ ኸዓ ነዞም ጅማ ኣብዚ ኣኪበ የዕልሎ። ግን ሓዘንተኛ ኣይፈልጥ። ደሓን ምጽእ ኢላስ፣ ስማዕ እስኻ። ክንዲ ተጸናንዕካስ ተጸናንዖም ኣለኻ። እስኻ ክንዲ ተጸናንዕካ ተጸናንዕ እዮም ዘለኻ። ነፍኮርስ እዩ። እቲ ዓቢ እንድሕር ስቕ ኢልካ ክስቕ ትብል። ገለ ኢልያ ሰዓቕ ኮይና፣ እቲ ባህሪ ከምዚ ክስታይ ገለ ኣለካ። እቲ ጓሂ ብውሽጢ ከሎ ሲ፣ ግን እንድዒ ክስታይ ትኾን እያ። ባይ ዘ ወይ፣ መዕበያኻ ኣበይ ከባቢ እዩ? ምዕራብ ጭራ ሓዝሓዝ ማለት እዩ። ምዕራብ ጭራ። ሕጂ ምዕራብ ጭራ ኣይኮን። በቃ ኣነ እውን ሓዝሓዝ ነቲ ተዓዘብቲ መታን ክበርሃሎም እዩ። ሓዝሓዝ ኩሉ ግዜ እንታይ እዩ? ብማሕበራዊ ህይወት ዝተለለየ ቦታ እዩ። ብጣዕሚ። ሓደ፣ መብዛሕትኡ ኣብኡ ደቂ ፖሊስ ዝበሃሉ፣ ወዲ ፖሊስ ኣነ። ኮምፓራቲቫ ዝበሃል፣ ገለ ዛንታታት ኣሎ። ሕጂ ሓዝሓዝ ኣነ ሕጂ መብዛሕትኡ እዞም ደቂ ኣህዶይ ዝነበሩ ስዋኣት ኣለውኒ። ኣብኡ ብጣዕሚ እዮም ነሩ። ሓዝሓዝ ብጅግንነት ይልለ፣ ማሕበራዊ ህይወት ይልለ። ሕጂ ዛዞ ትዝክሮ ኣለካ ዶ ካብኡ ናይ ገዛውትኻ? ፍሉይ። ኦኬ፣ ገዛኹም ሓንቲ ባህሪ ነይርዋ። እስከ ደቂ ገዛውትኻን ከባቢኣን ከስ? ክስታይ እኮ ሕጂ ከምዚ ሓዝሓዝ ምኻን ግናስ ዳርጋ ብሓንቲ ኢና ንማሶ። ከምዚ ጥራጥራ ኢና። ሕጂ እንታይ ይብል ሙዚቃ? እግሪ ሕጂ ካብ ገለ ዓዲ መጺኻ ከምታ ገለ ዳስ ድሕሪ ጌርካ፣ ዳስ መርዓ ድሕሪ ጌርካ፣ ንኮ መጺኦም ዳስ ሰርሑ። ይፈልጡኻ እዮም። ዳስ ሰርሑ፣ ውሑድ ጥቑ ክስተከሉ ብጣዕሚ ብኣመኒ በዓል ሳልሖ። ውፉያት እዮም። በዓል ሃይለ ቆርቆሮ፣ ኣቦ ሄርሜላ ሃይለ ማለት። ሄርሜላ። ተማላ? በዓል ሃይለ ቆርቆሮ ብጣዕሚ፣ ብጣዕሚ ተዛረብቲ እዮም፣ ጥዑማት እዮም። በዓል ጣይታ ሙሴ ጣይታ ዝበሃሉ፣ በዓል ኦባ። እዚኦም እቶም ቀንዲ እቲ ዘረባስ ዳርጋ ውይታት ተስተኻኸሉ። ሓደ ግዜ ሲ፣ ሃይለ ቆርቆሮ፣ ሶሪ፣ ማለት እዚ ኣቦ ንሄርሜላ ማለት እዩ። ሄርሜላ። ብጣዕሚ ሓጋዚ ሰብ፣ ጥዑም ሰብ እዩ፣ ሓጋዚ፣ በቃ፣ ጥዑም ሰብ እዩ። ሓንቲ መዓልቲ ሓደ እንታይ ይገብር መሲልካ? ምስ ሃይለ፣ እቲ ሃይለ እንታይ ክሳብ ኔራቶ ከምዚ፣ እቲ ገዛውቲ ካርታ ፃወት። ሕጂስ ቴዲ ዝበሃል ተወዲ። ሄሎ፣ ሄሎ፣ ሃይለ ኢሉ፣ ኣበይ? ከመይ ኣበይ ኣለኻ ደኣ? ገለ ኢሉስ ኣለኹ፣ ከምዚ፣ ከምዚ ኢሉስ። ትማሊ ደኣ ሰዓት ሕጂ ተወዲ መምስ ዝኸሰቡ እዩ ይኸይድ። መምስ ዝኸሰቡ እዩ ይኸይድ፣ ኣይትፈልጥን። ንስኻ ተኸሲብካ ምሳኻ ከይድ፣ ሙሉእ ለይቲ ክትጨርም፣ ሰዓት 5 ማዕታ፣ ምሳሌ ቃል ተኸሲቡ ይወጽእ። ወዲ መንጎ እዩ። ወዲ መንጎ እዩ፣ በቃ፣ ዋ። ተኣሩፈኛ ጥራይ፣ በቃ፣ እናታ፣ በቃ፣ ጨርም መዓት ይኸይድ። እጂ፣ ሃይለ ክዛረብ መዓት እዩ። ሰዓት ክንደይ ደኣ ኣቲኻ ኢሉሲ፣ ትማል ደኣ ኣለሊሽ እያ ኢሉስ፣ መማርካ ኢኻ ኣቲኻ ትማል ደኣ። ኣማልካ ኢኻ ትወሰድ። ኣይበልዑን ማለት እዩ። ኣይበልዑን፣ ኣይበልዑን፣ ቀልጢፉ ገዝኡ ኣትዩ። እወ፣ እወ። ሕጂ ክስታይ ገይሩ ማለት እዩ። ትናፍቖም ዶ ሕጂ? ብጣዕሚ። ገዛውትኻ? ብጣዕሚ። ለዋሃት እዮም። እወ። ዋላ ለዋሃት እዮም፣ ፍቕሪ እዮም፣ ጓይላ ቀዳሞት እዮም። ካልኣይ፣ ሓደ ኸዓ፣ ሶሪ፣ ክስታይ ኣይትኾነካ እምበር፣ ደሓን ሽሙ ብዘየገድስ፣ እንታይ ኢሎም እስካ ሃይለ? መቸም ብጣዕሚ ሳለካ ቅርሲ ዘይትኸውን። ተዛረበ። በዓል ኩዒታ። ወዲ ኩዒታ። በዓል ሳልሖ። ወዲ ኩዒታ፣ ኣበይ ዘሎ? ወዲ ኩዒታ፣ እስራኤል፣ እስራኤል። እስራኤል። እዋ። እዋ። እቲ ኩሎም በዓል እንታይ ኣለዎ፣ በዓል ወዲ ነማርያም። እዚኦም ብምሉኦም በዓል ወዲ ገብርየናስም ገዛውትና ገለ ብዙሓት እዮም። ሕጂ እንታይ ኢልዎ? እቲ ወዲ ኣየዕርፍን። እዋ። ሃይለ ሕጂ እኮ መፂኡስ ሰዓት 5 መርዓ በቃ፣ ውያ። እዋ። ካብ ዱኳን ናብ ዱኳን፣ ካብቲኣ ናብቲኣ ሽበራ፣ ኣብቲኣ ኮይኑ ገለ ገብር፣ ከምዚኣ እዩ ኩሉ ንስሮ። ኣብታ ገዛውቲ። እዎ። ስምዓኒ ዝዓርኪ እዩ። ክንደይ ብያቸው ኸ እዩ። መጀመርያ እዩ። ጽቡቕ ጅማር ነርካ። ካልእ ተዛረባይ እዩ። ሃይለ ተዛረባይ እዩ። ሃይለ ብጣዕሚ ተዛረባይ እዩ። መብዛሕትኡ ደቂ ሓዝሓዝ ኣብ ኣፎም ኣሎ። ሕጂ ኣነ ኸዓ ናብ ስደት ክመልሰካ ማለት እዩ። ቅድሚ ናብዚ ዓዲ ምስዳድካ ማለት እዩ። ቅድሚ ናብዚ ዓዲ ምምጻእካስ ኣበይ ሃገር ተሰዲድካ ነርካ? ኣበይ ዓዲ ነርካ? ኣንቲ እዘን ዶላር ዘይብለን ዓዲ ይከፍሎ እምበር ኩለን በጺሐን እየ። መጀመርታ፣ ስደተይ ሱዳን ከይደ ነይረ። ሱዳን። ኦኬ። በዓል መቐለ ንእሽተይ ሓንቲ ጽርግያ ከላ ማለት እዩ። ሓንቲ ጽርግያ፣ ሻይ ክስታይ ነይረ። ሕጂ ዓብዪ ዶ። ሱዳን ከይድና መገዲ ናጽነት ኮይኑ፣ ልክዕ ምስቶም 30 ዓመት ዝገበሩ ከሰላ ክንኣቱ እውን ናጽነት ክኸውን ሓንቲ ኮይኑ፣ እዛ እንታይ ኣምጻ እዛ ኣኽዋን ኣኽዋን፣ ኤርትራ ኤርትራ ሱዳን፣ ሱዳን። ኣኽዋን ኣኽዋን፣ ምስኦም ኢልና። እዋ። ምስቶም 30 ዓመት ዝገበሩ። እዋ። ምስኦም ገለ ጌርና፣ ጥሒና ንመጽእ፣ ሽዑ መገዲ ተኸፊቱ እዩ ናይ ሱዳን ገለ። ሱዳን ኤርትራ። ሓንቲ መስመራ ተመሊሰ፣ እዚኣ ኸዓ በዓል ሮቤል፣ በዓል ወዲ ዓሊ ልባ ነይሮም፣ ወዲ ሱዳን ኣውፂኦምለይ፣ ከምዚኣ ወዲ ሱዳን ባዕሉ ገዲማ። ብኣርባዕተ ሓሙሽተ ወርሒ ወዲ ሱዳን ተባሂለ፣ መብልዒ እንጀራ ከዓ ኮይና። ጽቡቕ፣ ወዲ ሱዳን። ጽቡቕ እያ፣ ሳጓ። ካልኣይ ኬንያ ከዓ ጥፋ ከዓ ይኸይድ ነይረ። ከዳ ኣቲኻ? ዋ፣ ኬንያ ከይደ ነይረ፣ ጅቡቲ ከይደ ነይረ። ካብኡ ተኣሲርና ተመሊስና። ኣብ ጉዕዞ ዘሎ፣ እታ ሻንጣ ስጋዕ ተዓሚራ ኣላ። ዋ። ከምዛ ናይ ኣብ ጉዕዞ ኣላ። ተዓሚራ ኣላ። ጃን ኣላታ። መንገዲ። ወላ ብኾነ ኣብ ሰብ ትቀምቃ ኣላ። ጽቡቕ እያ። ዋ፣ ወላ ጽቡቕ። ጽቡቕ፣ ኣነ ከዓ ክመልሰካ ከምዚ መሊሳትካ ዘላ። ሕጂ ብኸመይ ኢኻ እታ ገዛኻ፣ ምናልባት ንተዓዘብቲ እውን፣ እታ ስእሊ ናይታ ገዛ ቅድሚ ሕጂ ዝነበረት ብስእላዊ ኦረዲ ወፂኻ ኢኻ። ወፂኻ። ካብታ ገዛ የለኻ። ሞት ፈቲንካያ፣ ዝተለማሚድካያ ሞት ወፂኻ ኢኻ። ብጣዕሚ ወፂኦ። ብኸመይ ኢኻ ናሽናል ጂኦግራፊ ኢልካያ ንሳ? ዴለ ግጥሚ ክስታይ ኣሎ። ጽሕፈት የለ። ዴለ ከም ነገር በቃ ናይ እንስሳ ኣሎ፣ ግጥሚ ኣሎ፣ ዴለ ክስታይ የለ። እታ ገዛ እትው ትብሎ ኣለኻ፣ እቲ ሓሚመሉ ዝነበርኩ ሓደ ጸሓፊ ገለ ነይሩኒ። እቱ ክትብል ከለኻ እንታይ ኣላ? ዘምጻካ ጌርካ ውጻእ ትበሃል። ዘምጻካ እዋ። ጌርካ ውጻእ። በዚ ኣጋጣሚ ዝሰኣልዋ ሰባት ኣለዉ እንድዮም ደሓን። እዋ። ኣምጹልና ክንብሎም ኢና፣ ነቶም ተዓዘብቲ ኣኸሪባ ክስሕቁ ወለጋ ምስ ኮኑ ብዙና ቋቋ። እዋ። ሕጂ እቲ ክትብል ከለኻ ዘምጻካ ጌርካ ውጻእ ኣላ። ሕጂ እንታይ ይብሉኻ? ኣነ ኸዓ እንታይ ጽሒፈላ እዚኣ? ትመጽእ ምሽ? ምስዚ ኩነታት ትነብረሉ? ደብረጽዮን መጺኡ፣ ኢሳያስ መቐለ መጺኡ፣ ክስቶ ከምዚ ኮይኑ፣ ክስቶ ተዋሳኢ ጠኒሳ፣ ክስቶ ቆልዓ ከይድዋ፣ ገለ መለ። ጀማዓ፣ ኣቤት፣ እንታይ ኣምጻእቲ? ንወዲ ሰብ ክትሪኦ ዶ መጺኹም? ዘምጻኹም ኣቐሚጥኩም፣ እንታይ? እንጂ ዘምጻካ ጌርካ ውጻእ ትፈልጥ። ብዘይ ብኡ እታ ገዛ ኣቲኻ ከለኻ ዝወጻእካያ እያ። ናይ ኣዘጌታ በዓል ኣምጻለይ በዓል ዩኤል፣ ዩኤል። በዓል ወጋሕታ ብርሃነ፣ በዓል ዩኤል፣ በዓል ኤላ ቲቪ። ኤላ ቲቪ። ኤላ ቲቪ፣ እዋ። በዓል ሙሴ፣ በዓል ሮቤል፣ በዓል ወዲ ራሻ ዝበሃሉ ካብ ኣሜሪካ ዝመጹ። ኣነ እንታይ ደሐጎስ መሲልካ? ኣብ ዘለዉ ርቆባት፣ ሓደ ሓደ ርቆባት ኣለዉ። ሕጂ ሓንቲ ግጥምን ዜማን ገይሮም ሓንቲ ደርፊ ዘውጽኡ። ሓደ ሓደ ከኣ ኣለዉ ስድታት ከኣ ይረኹ ከኣ ኣብዘን ፊልምታት ዝሰርሑ ሰባት ኣለዉ። ሓንቲ ኣይዳስ ገለ ገዚኦም ሓንቲ ክፋል ተዋሂቦም ሲ እታ ገዛ ይመቱ ኣብዮም። ህቡባት እሶም ኮይኖም። ህቡባት ኮይኖም። እቲኦም ግን ካብ ኣሜሪካ መጺኦም ሲ ኣብ 50 ይቀንዩ። እሞ ቁመቶም እሶም። እዋ። ዩኤል ኤላሲ። እዋ። ዓረባ ሰሬት ነይራ እታ ገዛ ሲ። እታ ገዛ። ከርክባ ይኽእል ነይረ፣ ክስታይ ኣይነበረን እዚ እንታይ ይበሃል። ክስታይ ክገብራስ። ዩኤል ምስ ኣተው መቸም ቁመቱን ነብሱን ክትብል መዓት እዩ። ብኣ ገይሩ፣ ብጨጉሪ ኣጽሪለይ። ብጨጉሪ። ኣጽሪለይ፣ ከምኡ ኢሉ ኣጽሪለይ። ሰሓቦ እዩ ማለት ነው። እቲ ኣብታ ሱፐር ማርኬት ምስ ኣተው፣ ኣለዉ፣ እዞም ዓጋመ እንታይ ገለ ኣለዉ፣ ውፅእ ኢሎም እንታይ ገለ፣ ናይ ደገ ይመስሉ። እንዳ ወዲ ሱዳን ከ ዓይነት እያ ይብሉ ኣለዉ። 2 ሰዓት እንኳ ቀሪቡ እንታይ ገለ ወሰኻ። ተኸታተሉ። እታ ሰበይቲ ከዓ ወዲ ጓላ ኣሎ፣ እታ ሱፐርማርኬት ዘሎ፣ እታ ራሽ ሸይጥ። ወዲ ጓላ መዓት እዮም ዝመፁ ኣለዉ፣ ገለ ግበሩ፣ ብእኛ ክትገብሩ፣ ኣቐምጡ፣ ደሓን ምሸት ክመፅእ ኢላ ቃዛ ትልኸል። በቃ ይመላለስ እዩ። ይሸጦ ምሽ፣ ንዓ ይሸጠላ። ካብቲ ስቤዛ? ካብቲ ስቤዛ ዝመፀ ኣራንሺ፣ ፓፓያ፣ ማንጎ ዝመፀ ይሸጠላ ምሽ። ምሸት ከዓ፣ ጀሪሩ ከዓ ንጎ ከዓ ሓደ ሒዙ መፅእ። ብዘይ ግብሪ መንግስቲ እዩ። ግብሪ መንግስቲ እዩ። ዋ፣ ዋ፣ በረኸት ባልዮ፣ ግብሪ መንግስቲ ባልዮ። በረኸት ባልዮ፣ በረኸት ባልዮ፣ በረኸት ባልዮ። ወሰዓት ከይነ። ጾታ ሸጦ፣ እዚ ኣብዚ ይቕኒ። እዚ ታሕቲ ኣለ፣ ይላኒ፣ እንታይ ይቕኒ? እዚ በዓል ዝማንጎ ስኢኻ፣ እዚ ሕጂ እንታይ? ኣየንታይ? እዛ ከሸጠላ ኢኻ፣ ሸጠዮ። ገረሉ። እንታይ፣ ምንታይ ዲኻ ደኣ ክሕክም? ኩሉ ሰሚሕ ነይሩ ዓድዋ ኣነ። ዋ፣ ሻሙ ኩሉ ይብላ፣ ኩሉ ይብላ፣ ኩሉ። ኩሉ። ዋ፣ ኣብኡ ነይሩ መዓልቲ ኣርቲስት ረው ኢሎም፣ በቃ፣ በቃ። ኣው፣ ማዕቆራት ደሓር ከምዚኣ ንገብር። መፂኦም፣ ተሸኪሞም መፂኦም። ቤት ኣቕመጡ ነይሩ። ካብዛ ዝንቡ ቀዲድና። ከፈት ላዕሊ። ከፈት። ደሓር ክልተ መዓልቲ ከይሸጥና ቀንያስ ክኸስከ። እታ በዓልቲ እዎ፣ በዓልቲ ሱፐርማርኬት። እታ ምርጥ ዝነበረት ካልእ ዓሚል ጌርካ ኣለኻ። እዎ። እዎ። ካልእ ዓሚል ጌርካ ኣለኻ፣ ካልእ ዓሚል ጌርካ፣ ኣነ ናትካ ናይ ፈዳይነት ይብል። ናምንታይ ፈዳይነት ትብል? በዚ ገይሮም ሓሩ ሓሰብ ይትመልሱ። እዎ። ተረዱ? የሱዳን ናቸው። ወደ ሱዳን የታመመ እኮ። እዎ። ይሄ ነው። ትመልሶ እኮ ናብካ ዝሓስቡ። ናብካ ዝሓስቡ? እዎ። እተው ዝጽሑ። ሕጂ ገሊኦም ብመገዲ እዚ እታ ገዛ ናይ ሃረሲ ብናይ 24 ከላሪ ፈታ። እዎ፣ እዎ። ትኸደሉ ዳርጋ ጽርግያ ከተማ፣ ስታይ እዩ። ዘይንፈልጦም ሰባት ክዕልሉ ኢሎም ይመጹ። ሰሓቕ ይኹን። እንታይ እዩ ዝወዲ እዚ? ሕሙም ድዩ? ዋላ ከዛ ሕሙም ድዩ? ሓደ በዓል ኢላ ገዛ ገለ እሞ ክንኣቱ ዶ ኢሎም ንረሲዐልካ? ኣቲኹም ዶ ኣለኹም? ካልኣይ ትኸሪ እዩ። ንባዕሉ ቅድሚ ሻደቅ ኣነ ከምኡ እየ ዝፈትው፣ ከምዚ ጸቢብ ገዛ ተቀምሽ። መቃብርካ የማናይ ጥበብካ ይበሃል ግን ኣነ ከምኡ እየ ዝፈትው። ንሱ እዩ በቃ። ኣነ ከዓ ክሓተካ ወዲ ሱዳን ማለት ክንደይ ሚዛንካ? እዋ፣ ሓንሳብ 105 ንኸውን፣ ሓንሳብ 95 ንኸውን። ይለዋወጥ እዩ ማለት እዩ። ኦ፣ ከምዚ ዓይነት ሓይቶ። ኦኬ፣ ጽቡቕ። ንስኻ 95፣ 105 እንድሕር ኮይንካስ፣ ድቢ ከዓ ልዕሌኻ እዩ። ሕጂ ከመይ ኢልኩም ክልቴኹም ትድቅሱ? ብሓንሳብ ከመይ ኢልኩም ክስታይ፣ ከምዚ፣ ትሰማምዑ? ከምዚ፣ ክልቴና ግዜ ወላ ሓደ እዋንስ ሓቢርኩም ምሳኹም ብሓንሳብ ይቕመጥ ምሳኹም። ሽዱሽተ ወርሒ ሓንሳብ ነይርና። ድቢ። ኦ። ድቢ ድቢ ሕሰቦ። ኦ፣ ድቢ፣ ድቢ፣ ዓብዪ ድቢ። ኦ፣ ድቢ፣ ድቢ፣ ኦ። ቦታ ገዛ እስከ ወይ? ኦ፣ ሕጂ ሽዱሽተ ወርሒ ሙሉ ብሓንሳብ ተቐሚጥና ኢና። ኦ። ሽዱሽተ ወርሒ ሕጂ እሱ 75፣ ኣነ 75 እዚ። ንዓይ ከማን እንዳጓየለ ሰብ ግን እንታይ ገለ ኣለካ ምሽ? ኣብዚኣስ ከመይ ኢልካ ትድቅስ እንዳበሉስ? ካልኣይ ከኣ ኣለኹ ሎማኖስ ከምዚ ቀጢን ይመስለኒ። ምስ ረኣይዎ፣ ዋው፣ ዋው፣ ኣብዚኣ ንድቅስ ኢና። ግን ብፍቕሪ እዩ። ሕጂ፣ ድቢ ናይ ናይቲ ቦይኻ፣ ጥዑም ጠባይ ኣለዎ። ሓንቲ ኣበር ዘላቶ ትህኪት ኣላቶ። ትህኪት። ክህከይ ማለት እዩ። ሓንቲ መዓልቲ እንታይ ገብረኒ? እዋ። ኛኛ። ማንጀራ ከም ናይ ደማ ቁኛ ኸይድ። ናይ ኩሉ ነገር። ከምዚ እሱ ደርድሮ ኩላሶ ብለካ ኣለዎ። ወንደ ሃሪምካ ወይ ትሞት ወይ ትስንክል። በቃ። ግን ኣብዚ ኣካይዳ ኣካይዱ ጥዑም ሰብ እዩ፣ ዋላ ኣብዚ ከምዚ ፊልምታት ድዩ፣ ኣብዚ ገለ ድዩ፣ ሓገዝ ኣሎ። እታ ናይ ጉርሽ ይኹን ከምዚ ዘካሪ ይኽእል እምበር። እዋ። ደሓር ሓንቲ መዓልቲ ገብረኒ፣ ሽቓቕ፣ ክልተ ሽቓቕ ኣለና። እዋ። ኣርባዕተ ንበሎ። 240 ሰባት ኢና ደቂ ኣንስትዮ። እዋ። ሕጂ ነዚኦም ንዓይ እዮም ዝፈልጡ፣ ኣነ ውዒ ስርሑ። ኣይፈልጥ፣ ኩሉ ሰብ ኣይፈልጥ። ዋላ ገለ ስኒ ደቀን ይፈልጥ ኣለዎ። እዋ። ኣብታ ገዛ ካብ ዝኾነ ይፈልጥ። እዋ፣ እዋ፣ ዓዲ እዩ። እዋ። ሕጂ ወይ ኣብ ማይ ወይ ኣብ ሻዕ ግዳ። ኣብ ምምሕዳር ኢኻ ትነብር የለካ። ኣብ ምምሕዳር ግን ፍቕሪ እዩ ቦታ። እዋ። ደሓር እንታይ ይገብር ኣነ? እዛ ናይ ሊሊ ምሻላ እንታይ ንብሎ፣ እዛ ናይ ኦሞ። እዋ። እዛ ምሽ ጎማ ሰማያዊ። እታ ሰማያዊ እንታይ እዛ ናይ ኦሞ ጎርና ትያዝ ናይ 2 ኪሎ ትሕዛ። ናይ 2 ኪሎ። እዛ ናይ 2 ሊትሮ። ሰማያዊ እታ። ሰማያዊ እታ። ነዚኣ ትመስል ነዚ። ናይ ሳሙና ፈሳሲ። ኦ፣ ነዚኣ ትመስል። ኣብኣስ ፍርቂ ነይራስ ከ ማይ ድዩ ዝዓለል፣ ማይ መሊኤ፣ ኣብ ደገ ገጸ ይሕጸብ፣ ይሕጸብ፣ ገለ ተበለ። ሓሙሽተ ኣፍታ ትወጽእ ዲኻ? እዋ። እቲ ትርኩስ መልሓሲ ይስኽተተል። እዋ። ሽንት እኮ፣ ሽኑ። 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 ድብሪ? ኣንተ እንታይ፣ እንታይ? እንስሳ ናይ ቁም ነገር። እንስሳ ማለት እዩ። እዋ። ዋና እዚ ሓደ ሽንቲ። ወዲ ቃል እዩ። እዋ። ሕጂ እንታይ ኣላ ከምዛ ሰለስተ ዕድል ዘሎ፣ ከምዛ ዕድል ዘሎ ንጎይት። እዋ። መኽብሩ። ኣነ ቀዳማይ። እዋ፣ እዋ። በቃ ቀዳማይ ግን፣ ኣነ በዓል ክንደይ ኢኹም በቃ ክንደይ። ግን ሞ ሽንቲ እኮ ኢንፌክሽን እኮ ጽቡቅ እኮ እዩ። ዋ፣ ተማሂረ፣ ተማሂረ። መጀመርታ ከምዚ ክስታይ ገለ ኮይነ እምበር፣ ዳሕራ ተማሂረ እኮ፣ ምሒርኒ እኮ። እዋ። ኣዲ ኣብዚ ኣካፍታ ኸዓ ኣፍካስ ናብ ድቢ ትኸይድ ኢኻ ሓንሳእ ሓንሳእ ገለ። ናብ ድቢ ኸይድ ሓንሳእ ሓንሳእ። ሓንሳእ ናይ ድቢ። ወይ ግራ ግራ። ዘበ፣ በቃ። ኦኬ፣ ጽቡቅ እንዲ እቲ ዕላልና ዘሎ። ሓንቲ ኸዓ እንታይ ነይራ? ረሲዕካ? ጥጥዑም። ጥጥዑም። ካብተን ጥቕሲ። ኦኬ፣ ጽቡቕ። እተን ጥቕሲ ናይ ገዛ እስኪ ንገረና። ሓንቲ ገለ ጥቕሲ። ሓንቲ ዘምጻካ ጌርካ ውጻእ ኣላ። ሓንቲ ጠጥዕሙ ንሖም ኣላ። ሓንቲ ኸኣ እንታይ ኣላ መሲልካ? ተለቂሕኻ ንገዛኻ ለቂሕሲ ክንዲ ተኩስዓካስ ተንባህቖካ። ድሕሪ ገዚእኻ ጽቡቕ ኢኻ ተኩስዕ። ድሕሪ ተለቂሕኻ ግን በዚ ሓደ ሰብ ወይካ በቃ ምንባቕ ኣውፂኣ። ሓንቲ ኸኣ እንታይ ነይራ መሲልካ? ሰዓታት ናይ ሕሙም። ጌርካ። ጽሒፈላ ሰዓት ናይ ሕሙምሲ ንግሆ ካብ ሰዓት 7 ካብ ሰዓት 8 ናይ ቁርስን ናይ መድሃኒት ሰዓት። ከይመጹኻ ካልኣይ ኣታውን ወጻእን ከኣ ክትፈልጥ ኣለካ። መን እያ ማንጉስ ኣምጺኣ? መን እያ ማንጉስ ካብቲ ገዛ ሒዛ ወጺኣ? መን እዩ ባናና ኣምጺኡ? መን እዩ ከምዚ ገለ ገይሩ? ኩሉ ጸብጻብ ኣሎ። ከምዚ ሕጂ ሓንቲ ከኣ ናይ ሓሳብ ግዜ ኣላ። ትሓስበሉ። ይመጸኒ ይመጸኒ። ገሊኣ ክስሓቕ መጺኣ፣ ገሊኣ ትደግም ኣላ። ገሊኣ ወረ ሒዛ ትኸይድ ግን ተግረሰብ ኣላ። ገሊኣ ካብቲ ራስ በዓ ተብል ኣላ። ክሳይ ማለት ኢና። ሕጂ ሓንቲ ከኣ እንታይ ኣላ መሲልካ? ናይ ጸሎት ሰዓት ከኣ። ጸሎት ትገብረሉ ግዜ፣ ማሕበራዊ ዘለዎ ማለት እዩ። ምንም ዓይነት ሕማቕ ክዛረብ ዝወዓል ግዜ፣ ሕልፈኛ ክትኾንካ ዝም ኢልካ፣ ከምዚ እንተ ኢለ ሰሪሑ ኣምላኽ ክኸሰኒ፣ ናይ ኣማልክቲ ከኣ ኣለኻ ስለ ዝኸውን። ተጋግየ ኢልካ ኣብ ጸሎት ትብል። ናይ ጣዕሳ። እዎ፣ ናይ ጣዕሳ። እቲ ገሊኦም ከኣ ሓደ ድሕርቲ ሓንቲ ነይራትኒ፣ ፈዳይ ነይሩ የላ፣ ትከታተል ድኻን ሃብታም ገላ ትብል። ጎረቤት እያ። ኣብታ ደገ ኮይና። ኣብ ክስቱ ሽዱሽተ ሚእቲ ባናና ሒዘ መጽኣ። ደቂ ስለ በሊ። ባናና ከዓ ሕሳር እየ ነርሰ። ሕስርቲ እያ። ኣነ ዝኸሰብኩሉ ዝኸትል ናይ ዝኾን ጽማቕ። 150 መጽእ። ካልኣይ ይፈልጥ ከዓ ኣምጽኦ ኣሎ፣ እዞም ናይ ደገ ኣምጽኦ ኣሎ። ናይ ደገ። ዘይፈልጥ ሰብ ይሸጦ ኣሎ። ጽቡቕ፣ ናይ ደገ ከም መጽእ ሕጂ ዝያዳ ሲ፣ ኣብ ዝያዳ ደገ ክመጽእ ከለዉ ሲ ወዲ ሱዳን እዮም ዝመጹ ከዓ። ዝያዳ። ሕጂ ጽቡቕ ባህሪኦምን ሕማቕ ጎኖምን ሲ፣ ገለ ሓንሳእ ሓንሳእ ሲ፣ ወዲ ሱዳን፣ ሕጂ ሓደ ብዓብዩ እቲ፣ ከምዚ ዋዒኻ ሲ፣ ከምዚ ትጎዮ ዘለኻስ ሕሙም ክብለካ ዝኽእል ሰብ የለን። ብሕክምና ኣነ ካብቶም ሓደ ዝፈልጠካ እየ፣ ሓደ እቲ መውጋእቲ ዘይወፀ ስኩጆ ቀሊል ነገር ኣይኮነን እሞ ኣብ ኣካልካ ኣትዩ፣ ከም ዝተሃሰኻ ፈልጥ እያ። ከምዚ ሕጂ ወላ ኣብ ዓይንኻ እውን ሓንሳእ ሓንሳእ ዝረአ ተርእዮታት ኣሎ ብሕክምና። ወላ ኣብ ሓኪም እውን ኣብዚ ህይወት ሆስፒታል እንታይ እያ ትብል? እወ፣ ገለገለ መጠንቀቕታ ከም ዝሃበካ ፈልጥ እየ። ሕጂ ዝያዳ ግን ኣብቲ ምስ ወጻእተኛታት ምስ መጹ ኤርትራውያን ሲ ዝያዳ ምሳኻ እዮም ዝራኸቡ። ሕጂ ብልጫ ነይሮም ዶ እቲ ርክብ ምሳኻ? እታ ሕጂ ከብዲ ሕማም ከመይ ኣላ? ናብ ሳይ ክንከዳ? ብጣዕሚ ምሻለካ ሕጂ ሓይሽ መስገን ኣምላኽ። ካልኣይ ከዓ ኩሎም እዞም ኣሃደይ፣ እዞም ፈተውተይ እንታይ ማለት እዩ? ኣነ ኣጆኻ፣ ኣጆኻ፣ ኣጆኻ ምስ በሉ ዳርጋ ሓወይ ናይ ነገር። እዚኣ ነመስግን ኣምላኽ ሕጂ ቆጸራ ድሕሪ ወርሕን ክልተ ሰሙን ማለት እዩ። እተን ገንዘብ ዳርጋ ተኣኪበን እየን። ሽዑ መጥባሕቲ ገለ ክገብር እየ። በዚ ኣጋጣሚ ኩሉ ሰብ በብቋንቁኡ፣ ምሕረት የውርደልካ ገለ ክብለኒ ማለት እዩ። ዋላ ነተን ቆልዑ ክንምልአን ኢና ዝብል ሰብ ከዓ ድሕር ኣሎ ኮይኑ ከዓ፣ እዋ፣ ንመርቕ ደሓን። ጽቡቕ እዩ፣ ወዲ ሱዳን ሓወይ። ሕጂ ከዓ ኣነ ከዓኒ ናብ ትምህርቲ ክመልሰካ ማለት እዩ። ኣብ ትምህርትስ ከመይ ኢኻ ነርካ? ንፉዕ ዲኻ ዋላስ ካብዞም ዝቐጽዑ ገለ መለ ገለ ኢኻ ነርካ? ከመይ ኢኻ ነርካ? እዋ፣ ኣነ ትምህርቲ፣ ንኽንደይ ሰባት ኣቕኒሐ። ንፋዕ እውን ነገር ኣለዎ። ካብቶም ንፋዓት ኣምፂአሲ ነቲ ሕማማት እየ እንታይ ገይረ። ነቶም ካብ ሕማማት። ኣባል ኢኻ ነርካ ማለት እዋ፣ እዩ። ካብቶም ንፋዓት ኣምፂአ። ሓደ ግዜ ዝክር ኣነሲ፣ መዓስ 92 ድዩ? 91 ዳርጋ ሻዕብያ ክኣትዉ ከለዉ፣ 62 ተማሃሮ ነይሮም። ካብቶም 62 ሰባት ቀዳማይ፣ ካልኣይ፣ ሳልሳይ ምስ ብልጫው ትምህርቲ። ኣነ ከዓ ራብዓይ ወፂአ። እዋይ። ዋላ ማዘር እንታይ ትብል? እቲ ሓደ ሓው፣ እቲ ዓንጃ፣ ሓውኻ ራብዓይ ወፂኡ። ንስኻ ሳልሳይ ክትወፅእ። ሕጂ ንሱ ንፉዕ ስለ ዝነበረ፣ እቲ ኣቨሬጅ ናቶም ላዕሊ እዩ። ንሱ ን10 ክሓልፍ ከሎ፣ ኣነ ከዓ እንታይ ሸዓይ ገምታ ገለ። ሕራይ ወዲ ሱዳን፣ ጽቡቕ እዩ ዘሎ ዘዕላልና። እቲ ዝያዳ እኳ ናይ ጥዕና ነገራት ኢና ንተዓዘብትና ዝያዳ ክበርሃሎም። ኦፕሬሽን እውን ብሕጂ እውን ከም ትገብር፣ ነጊርካና ኣለኻ፣ ኣነ እውን ስለ ዝፈልጥ፣ ተዓዘብትና እውን፣ ዝያዳ ንክፈልጡ ማለት እዩ። ሕጂ ወዲ ሱዳን ኩሉ ግዜ ውዑይ ሰብ ንዘይፈልጦ ከቢድ እዩ። ሕጂ ዋዒኻሲ ምስ ሰባት ኣጋራጭካ ፈልጥ ዶ? ኩሉ ግዜ። እወ፣ እስኪ፣ ኣብ ገለ ከመይ እዩ? እጋረድ ወገን። ማለተይሲ፣ ሕጂ ንገሊኦም ገለ ካብ ከምዚ ከማኻ ዝስሕቑ ዝጻወቱ መሲልካ ትዛረቦም እሞ፣ ገሊኦም ብዙሕ ዝጸንሖም፣ ገሊኦም ሽኮራ ዝጸንሖም፣ ገሊኦም ኮሚታት ብኸምኡ ዝዓበዩ ሰባት ገለ ኣለዉ፣ ዝሓቁ ሰባት ገለ ኣለዉ። ማለተይሲ፣ ባእሱኻ እዮም ገለ፣ ገሊኦም ከዓ ንጽባሕ ኢልኩም ታገስ ዝበሃሉ ሰባት ኣለዉ። ሕጂ ኣነ ምስ ክንደይ ሰባት ገለ ተባኢሰ እየ። ብዋዒ። ብዋዒ ዝኣክል ከምታ ገለ ተባኢሰ። ሕጂ ግን ነዚ ንኸጉድሎ ከምታ ገለ ማለት እዩ፣ ቅድሚ ህዝቢ ገለ ቀልጢፍካ ኸ ድሕር ምስ ሰብ ዘጋጭወካ ኣሎ፣ ቀልጢፍካ ተጠዊኻ ናይ ምጥዓስ ወይ ናይ ይቕሬታ ሰሩብል እያ። ትብል እያ። ሕጂ ስታይ ምሽ ኣለካ፣ ዋላ እግዚኣብሔር ይብል እኳ እዩ፣ ስምዓኒ፣ ክንልምን እኳ እንታይ ኣለኒ? ከምቲ ንሕና ነቶም ክስታይና ይቕሬታ ንብሎም ሲ፣ ንስኻ ከዓ ከምታ ገለ ከዓስ ይቕረ በለልና ንብል ኢና። ኦኬ፣ ጽቡቕ። ምስትውዓልካ እውን ኣነ ጎን ጎን እንታይ ክሓተካ ደሊ ሲ፣ ወዲ ተስፋይ መንገሻ ስነ ጥበባዊ ደራፋይ። ብልውሃት እውን ሓሜካ እዩ፣ ለዋህ እዩ። ከመይ እስኪ እዚኣ ኣነ ዝያዳ ብዕላላ ስለ ዝፈልጣ፣ ወላ ወዲ መንገሻ እውን ናቱ ባህሪ ስለ ዘለዎ፣ ንዕኡ ስለ ዝምልከት፣ ንስኻ ዝያዳ ከም መሓዝኡ መካይድኡ ነበርካ ሓደ እዋን ሲ ዕላላት ኣለዎ። እስኪ ንገረኒ እስከ ገለ ብዛዕባ ልውሃት። ለዋህ ዲኻ ንስኻ መጀመርታ? ኣነ ማለተይሲ ለዋህ የብላን። ካልኣይ ወላ ተዓዘብትና ከማን እንታይ ኣብዚ ዓዲ ዘለዉ እንታይ ገለ ሲ፣ ብዙሓት ኣርቲስት ኣለዉ። ኣብ ሓደ ሓደ ቦታ ኣይገልጹን እዮም። ጃን እክብ ዘበልኮ ክዳውንቲ ገለ ማለት እዩ። እቲ ተኸዲነ ደቐሙ ድሕር ብደገ ገለ ዝመጽኦም ገለ ገዲፎም ከይዶም። ኣነ ኸዓ ንዖም ደገ ከፍሎም ማለት እዩ። ይምወለ ይምውል እየ ኸዓ። ሕጂ እንታይ ክብለካ ናይ ተስፋይ መንገሻ ዘኪርካኒ። ድሕሪ 6 7 8 10። ሄሎ። ሕጂ ዝኾነ እንድሕር ኢሉ፣ እስራኤል ኤምባሲ። ካናዳ ኤምባሲ ኢኻ ኢሉ። ከካናዳ ኤምባሲ ነን። ሃ? ንዓ ቀልጢፍካ። ንዓ ሕጂ ዲኻ? ወስዳ፣ ውሰዳ እዛ ሙሉእ ህዝቢ ኤርትራ ቴሌቪዥን ስራው። ውሰዳ፣ ኣይበቃን። እንተ ክመጽእ ወዲ ማን ይወስዳ፣ ንዓ ከይዱስ፣ ኣይዳስን ሸበጥን ገይሩ ከይዱ፣ ሓደ ስለ ገለ ገይሩ ኤምባሲ። እታ እንታይ ክትብል ትኸውን? ንዓ መኪና ከይዱ፣ ንፍታሕ፣ ንፍታሕ። እንታይ ኢሉኒ? ንዓኻን ንመጀ። ነዞም ጀምዓ። ኣብ ወርሒ ክልተ ግዜ ስድራ። ጥቃዕ ክንድለክ። ሳልሰይቲ ቀታ ናይ 90 ተጋዳሊት ጓል የብለካ። ጨጉሪ ኣፍሮ እንዲ? ናይ 90 ተጋዳሊት ቅድሚ ካልእ ሽዑ እንታይ ይገብር? ሓደ ለማኒ ምን ኣጽዒቑ ነይሩስ፣ 100 ቅርሺ ኢሉስ፣ 100 ዶላር እዩ። ተደርብሹ። ተደርብሹ። 100 ዶላር ይገዛ ይገዛ። ሕጂ መዓ ዶላር ዝነበረ ተደርብሹ። 100 ዶላር ተሰሪቃስ ብዙሕ ኣይመረቐት። ክዳን ኖርማል ገዛ መሲሉ ናይ ጥልያን ኦሮ ኢላስ ብዙሕ ኣይመረቐትን። 100 ነገር ዝሃብ። እዋ! ኣብ ደቅኻ ረኸቦ ዶ? ኣብ በዓል ወዲ ረኸቦ ዶ? ኣብ በዓል የርጋው ረኸቦ ዶ? ኢላ በዚኻ ዘለካ ዶላር ተቐቢሉ። ደሓር፣ ድሕሪ 6 7 መዓልቲ ከኣ ናይ ሰላም ናይ ኤርትራ፣ ናይ ኢትዮጵያ ምክንያት ሰላም ተባሂሉስ፣ ቆልዑ መሳኪን መቐለ፣ መቐለ፣ መቐለ ትብል ዕዳጋ ሓሙስ ሽዱሽተ ቆልዑ ተሰቒሎም መጺኦም። ብስምዒት። እዋ፣ ሰሚዕካ ትኾና ትሓክያ። ኣብዛ እንዳ ተስፋይ መንገሻ ኣብዛ ናይ ጥቓ ጎላጉል ምስ በጻሕና፣ ቆልዑ ስሂቡ። ኣነ ኸኣ ማይ ጃሕጃሕ ዝብላ ኣላ ተስፋይ መንገሻ ኣብዚ በዓልቲ ሓሙሽተ ኮኾብ እያ። ኣብኡ ኮፍ ኢሎም ክሳኸን ዓይ ቴሌፎን ትደውል ምስ ይኸይድ። ይባል። ኣብ ትኹረት ገለ ሪኦም እዮም ሰኒ ክሊፕ ድያ ፊልም ናይ ገለ ገለ። ፈጠቀለ ገለ ጨጡ፣ እንተኾንኩ እንተኾንኩ። ከምዚ ኮይና ካብ ኣስመራ መጺናስ፣ ሓር ካብ መቐለ ኸዓ ናብዚ ዓዲ መጺና። ብኢደት ገይሮም ስቕ ኢሎም መጺኦም። ልክዕ ከምዚ ናይ ቅድሚ ሕጂ ሻዕብያ ምስ መጹ ወሰደ ንብሎ ነበርና። ወሰደ እንዳበሉ እዮም ኣብዚ ዓዲ ኣትዮም፣ ጁዕ ሞይቶም፣ ኣብዚ ዓዲ ኸዓ ጫማ ከይወጹ ካልሲ እዮም ዝወጹ እዞም ዓዲ። ስንኻ ትርኩኽ። ጫማኦም የለ ገለ የለ። ሰሪቖም ኣብ ግዜ ከሎ። ዳርጋ ጥራይ እግሮም እዮም፣ ንዕበሉ ገለ ኢለ፣ ዝፈውሳ 50 ቅርሺ ነይራ። ንመጀመርታ ግዜ ንስድራ እኮ፣ ነዛ 50 ቅርሺ ገለ ተቐባሊ እዩ። ንዕኦም ሕጂ ከሊእኩም፣ እዚኣ እቲኣ እዛ ቦታ እዛ ማይ ጨረር ኣትለላ፣ ኣብኣ ከይድኩም፣ ተስፋ መንገሻ ትፈልጦ ዲኹም ብሎ። ዋ፣ እሱ ዓርከይ ተሓርቁላ። ኣብ ወዲ ትምህርቲ ቢላ ንወዲ ናይ ተስፋ መንገሻ ወዲ፣ ንዑ በሉ፣ ተማሂርኩም። ከምዚኣ ኢሉ ሰብ ሓቢርና ከልኩም ተለቀቁ፣ ውይ በሉ ጫት በሉ። በቃ። እወ። ግን ሕጂ ናብ ኣምሓርኛ ይንጽር ዘሎ፣ ብኣምሓርኛ ብኸይዱ እዮም፣ ኣብኡ ኮይኖም ጫት እዮም። በቃ፣ ምስኦም እንታይ ኮንኩም ኣይበሉም። ባባ ተስፋይ፣ ባባ ተስፋይ፣ ባባ፣ እወ፣ ባባ ተስፋይ። ብኸይድ። ኣብኡ እቶም ብዙሓት ኣብኡ ኮኑ። ገለ ተመጽእ ህዝቢ ጸዓዱ ካብኡ ኣሎ፣ ካብ ሓሙሽተ ኮኾብ እዩ። What is the problem? እዮም ዝብሉ ሰብ። እንታ ሓደ፣ እንታይ ኮንኩም ትብሎ? ከምዚ ኮይና ሰብ ዝበሃል የብልና። ኣብ ከብድና ዘሎ ሓሳኽ ማርያም ኢና ወሰደን ዘሎ። ጫማኹም ከ? ጫማና ለኪስና ኮይና ወሲድና። እንዳበኸየ ሚኒባስ ገይሩ ስታድዮም ከይዱ፣ ካብ ስታድዮም እዮም ንመቐለ ክሳይ ዝኸዳ ነይሩ። እወ። እዘን ኣብኡ ኣብ ሆቴል ንሓደ ሰብ 300 ብር። በብኣርባዕተ ክብር። ከምኡ ነገር ወይ ኩርቲ ኣሎ። ኖ፣ ኖ። በብኣርባዕተ ክብር፣ ጎን ቅድሚት ኣሎ፣ ኣብ ሰላም ሓደ ካብ ኣሜሪካ መለስ፣ ተስፋ መንገሻ። ናይ ኣውቶቡሶም ኮፍ ኢሎም ኣለዉ። ተመስገን ኣምላኽ። ካበይ ክመጽእ? ካብ ኣሜሪካ። ሓግዘኒ። እወ። ንኩላትና ንብጹሕና እዚ። እወ። ኣሕዋተይ ደቀይ ከምዚኣ ኮይኖም ንሳቆም ሓጊዙ ኣብ ገለ ገይሩ እዮም ኮይኖም። መሰሉ። ተመሊሶም። ብጣዕሚ እዮም ኣመስጊኖም ዶክተር ተስፋይ መንገሻ። ለዋይ። እወ። ድሕሪኡ እቲ ሓደ ቆልዓ ጠፊኡ፣ ተፈልኸኒ። ፈሊጥኩም ዶ? እወ፣ እቲ ሓደ ጠፊኡ። እወ። ኣነ፣ እቲ ውዒሉ እዎ። ሕቶኻ ኣለዉ፣ ናይ ሊብያ ዶ? ክልተ ወሲዱ ይባላል። ኣዛ፣ እዚ ኣጋጣሚ ተስፋይ ይሰምዓና ኣለዎ። ስለዚ ተስፋይ ጎኒ ጎኒ ስለዋይ ኢኻ ማለት። እወ፣ ተወሲድና፣ ኣብ ታሕቲ፣ ኣብ ታሕቲ፣ ኣብ ታሕቲ። ኦኬ፣ ጽቡቕ። ሕጂ እንታይ ክመስለካ ምስካ፣ ወዲ ሱዳን፣ ሓዝ ሓዝ ኣዘኪርካና፣ በዓል ወዲ ኩዒታ፣ ኩሎም ሓዝ ሓዛውያን። ሕጂ ደስ ዝብል ፍቕሪ ናይ ብሕልፊ ደቂ ኣስመራ ኢልካ ድሕሪ ዘኪርካሲ፣ እወ፣ እወ። ዕላል ጸወትኦም ኩሉ ክትዝክሮ ከለኻ ከቢድ እዩ፣ ናይ ደቂ ኣስመራ። ሕጂ መብዛሕትኡ ከኣ ኣነ ከኣ እንታይ፣ ወዲ ሱዳን፣ ክርእየካ ከለኹ፣ ናይ ደቂ ኣስመራ ዕላላት ኣብ ገለ እዋናት እንዳምጻእካ ኢኻ ተእትዎ። ብሕልፊ ናይ ነብሱ መሓሮ ግሪጽ፣ ሰናይ ግሪጽ፣ ግሪጽ፣ መተዓቢትና እወ። ኣብ ቀዳማይ ዙርያ ግሪጽ፣ ግሪጽ፣ እወ። ነብሱ መሓሮ፣ ኩሉ ግዜ ንግሪጽ ትውከስ ኢኻ፣ ተወኪስካ ኢኻ ትዕልል። ብጣዕሚ፣ ብጣዕሚ። ሕጂ ዝያዳ ንተዓዘብትና ከኣ ኣብ ስሬስ እንዲና ጸኒሕና፣ ገለ እስከ ካብ ናይ ግሪጽ እንዳዘከርካ፣ ካብቲ ናትካ እንዳበልካሲ፣ እወ። ገለ ሓውሲ ጋዕዳ ተብልና። እወ፣ ክስታይ ሕጂ ኣዘኪርካ ንግሪጽ፣ በዚ ኣጋጣሚ በዓል ፓስታ ከማን ጽቡቕ ዓርክና ነይሩ። ፓስታ፣ እወ። ፓስታ፣ በዓል ጓል ተኽለክሻ፣ በዓል ጓል ስቤ፣ በዓል ቢንያም ጎርጫ፣ እዞም ኩሎም ኣብ ቤት ትምህርቲ ቀይሕ ባሕሪ ማለት እዩ። እንግዲህ ቤት ትምህርቲ ቀይሕ ባሕሪ ጥራይ ኣይኮነሲ፣ እዚ ብምሉኡ መደበር ቤት ቁርሲ ሳሮን እያ ነይራ። እወ። ፈልጣ ትኸውን። ዳርጋ መብዛሕትኡ ኣብታ መደበር፣ ኣብታ ቤት ቁርሲ ኣብኣ እዩ ዝውዕል ነይሩ። እተን ገዛስ በቃ ዳርጋ ብወሰን ቦታ ሰበይቲ እያ ነይራ። እወ። ሕጂ ሓደ ግዜ፣ ኩሉ ግዜ ኣነ ክስታይ ዳኹን ኮይነ እምበር፣ ቤት ትምህርቲ ቀይሕ ባሕሪ እናተማሃርና ኮንናስ፣ ክስታይ ይኸፍል። ጃኬት። መምህር ተኽለ ዝበሃል ዳይሬክተር ነይሩና፣ ተረካቢ ዘረብኡ። ሓደ ኸዓ፣ ተሰነ፣ ኣቤት፣ ኣበይ ነዚ ቪዛ? ኢሉስ፣ መምህር፣ ኣጋጣሚ በርበረ ስኢናስ፣ በርበረ ጥሒና። ነይ፣ ነይ፣ ነቲ ቀይሕ ቪዛ እዎ። ሓደ መወዳእታ፣ እንታይ ይብሉ? እዚ ጩዝ። ቹዝ። እዚ ፈተና በቃ፣ በሳኺ ምራጽ። እዎ። Choose the best answer from the questions፣ ገለ ገለ መጺኡ። ኣሰይናስ ካብ መጽኣ ገለ ኢሉ፣ ጻጸ ይመጽእ። ኣላ፣ ጻጸ ይመጽእ፣ ብኤ እንድሕር ከይዱ ኤ ክበሉ፣ ብቢ ድሕር ቢ ክበሉ። እቲ ጻጸ? እወ፣ ናብዚ፣ ናብዚ እንድሕር ኢሉ፣ ኤ ኢሉ። እዚ ገለ ነገር ኣነ እንታይ ብጣዕሚ ክሳይ፣ በቃ፣ ክሳይ ገበርካ። ድሓር ሓደ ግዜ ኸዓ ነቲ መራሒ ክሳይ ስማዕ እስኪ ገለ ኢልዎ። ክንደይ ዙርያ ኸዓ ኢልዎ። ኣንታ ቀዳማይ ዙርያ እዩ። ቀዳማይ ዙርያ ኢኻ። ፏ! ቀዳማይ ዙርያ እዩ። ግን ቀደም ቆልዑት ከለና ኸዓስ ፈዳይን፣ ፈዳይን ንሰርሕ ነርና። ፈዳይን። ፈዳይን። ቆልዑ ከለኹ ነርካ ፈዳይን ንሰርሕ። እስከ እንታይ ኢልና? ኖ፣ ኖ፣ ማለተይሲ፣ እዞም ሓር ናይ ደርጊ፣ እዞም ክሓልፉ ከለዉ ንጽወገሎም ነርና ኢና። እዚ መሽና ክልክል ነው። ምሽ ኩባያ ነርካ መሽና ክልክል ኣብ መንደቕ። ኣብኡ ኸዓስ ከምኡ፣ ኣብኡ ኸዓ ሸኘና። ሕጂ ንጸላኢ ኢኻ፣ እንዳሓሸ ጉዳይ ይኩን ኣብ ምንታይ፣ ኣብ ፈዳይን ኮይኑ፣ እንዳሓሸ ጸላኢ ኢኻ ጸሪብካ ኣሎ። እንዳሓሸ እዚ ክሳይ ሽንከ ፈዳይን ፈዳይን። ይብል። እቲ ሓደ ነፍሱ ግዜ፣ ነፍሱ መሓሮ እንታይ ይብል? ባናና፣ ኣራንሺ ገለ ሒዙስ፣ እታ ናይ ባሻውስ። ናይ ቤት ኢኻ፣ ተውሳ ኣገበካ። ኣምላኽሲ፣ እቲ ሂበካ ዘለኹ ጥዑም ምግቢ ከይበላዕካያ ድሕሪ ሞትካሲ፣ ክትኣትዋ ኢኻ እታ፣ እንታይ ኢኻ ትብል ነበርካ እየ ደሊ። ግሪክ መስሓቕ ኣሎ ኩሉ ግዜ። ቅዱስ ጊዮርጊስ ኢልካ፣ ቅዱስ ጊዮርጊስ ከይትበኣሱና ንኽእል ኢና። ቅዱስ ጊዮርጊስ ርኢኻ ኣለኻ? ሓደ ቅዱስ ይልምን ኢልካ እኮ። ኣንታ ቅዱስ ጊዮርጊስ፣ በጃኻ እባ፣ መኪና ሃበኒ ኮረላ። እልፊ ጥቕሙ ዶ ይጠቕሙ መኪና ሒዞም? ሓደ ግሪክ በይ፣ እቲ ወዲ እዩ ዝልምን ዘሎ። እዋ። ግሪክ ካብ ጥቕኡ ጸኒሑ፣ ስማዕ እስኪ።